كاب استديو زينا اير تي في عز السلام تانا تقبلوا زخبركم تعذبتنا كمي تمسيو لك ساعات تشعت تاخيلو نلومي سالوس عسر تحدار استلالو زينا حيزلكم قريبا لخو مكتالكم كساب فتصام مستنادونا زقصل بخبر زعدم شام تولدي بغندر استاذ زينا فلم هوسبيتال كتمات السنة زمناونا وتي تمالي قلو زحاش اقلقلو تابزهبلو درجة بسيحو زوبا عن سبا أقول قلت تنقص أغاسي تليفون مسفح زكاية زولو تعالي تصبو قاس يمزقبال أبعد بربلا مس مهبتام تحستو تحت بايتا وماي لمعات جرادين زتابع معبال 5 رأيت حبيرو أبو موزامبيك شبراين بزكايرو متقعتي لعل 5 سلاموين بأسك أقواب تقتيلهم منقسط أمريكا بقوداي هونغ كونغ قابل علي سبا سلطان تشاينا حدش إقادا وفسينو أرمينيا أذربيجان بمنغنينة روسيا حدش سمع سلام كتيمة هوسبيتال كتمات السنة ممرمرن معقوبن ناصلاتاتن زت قالل زمنا ومسارحيتات حكمنا سلستمال قالو زحاش أقلقلو تابزهبلو درجة بتحلهم وكل يرينا أمانيل تسفاين زدالو تصب ميكائيل حرقو كغرباي هوسبيتال كتمات السنة زمناو مسارحيتات حكمنا سلستمال قالو أبزو وانز زحاش أقلقلو تابزهبلو درجة كم زبتحه ميديكال دايركتور نايت هوسبيتال حبيروم دكتور جده قبر ولد نيرينا بزهابو حابريتا أقدمو نبرت نايت كبابي مرمراتات وشتاو حمامات نمتيات كساب أسمرا كقعازو كم زتصون حب متكاس متتتاو نايت حدش مسارحيتات هزبي آبي قربو زتمالي حكمنا وأقلقلوت كركب آخيلو كم زولو قليسوم عبي صراحنا عبي أسفلتو يقبرلنا له مفلاي دم أنه تهزبي زيت هذا اللي وصايتات كيرو خابز نسمرا ريفرت نبلون دبرنا أبز حجوان أبقرب أخوينو تزدل مرمرات كرول دخل جزء بس يحسس لنا عبي أسرع غير لمالتي نعملت نمتكاس نحجي نسلام كبس أجمع زلوهم نأكليت مرمرات زلوهم زليهم كم مستفى عليه نأكل السرور قال زليهم مرمرة نسمرا إنا خبز ريفر نلوم نيرنا حجيجن حداش ماشي مسياس الناس زلا أو بسمون بوحدو ثلاث جزء مرمرات نقولوا زدل مرمرات نقبر سدنا خزلنا نتهزبون كابيت اللي وصايتاتن كابر حقن كابتو قعدن تقال له مالتي أبتونو زوبا حزبن موياويان طعنا بذكروا وهود سعري تريو تمحالا لفت حمامات كم زنكيب زي تمحالا لفت حمامات نمكو صار دما عتوب نتفتاتي كات كم زلو دكتور قده بتوساخي عبريهم نغعات حزبي أبا أقبابات مكل خال حمام عصوب بمبرغو بتحمام كسعب زيصين حموت نابز تحت الدرجة كم زورده بمحبار دما حزبي ملكتات عصون كالوت أراس سنتي حمامات مز سمعو تغلاطيفو أبي كبابيو نابز ركب تكال طعنا قريبو قبو حكمنا كجبر أتحساسيبو أبي بطنا زيادة عصب الريالو كاب كفلا مسكرة ما تحسكا كسب كفلا وحي تكمتي حذر أبيلندي فلا يبدأ حجي زيجن عصب بزحر له أب حمام عصب من كل خالص جبر له سعرجن أزديو وهديو كومس الزخانة خاي بحمام عصب مس موت أب زي أفسحة درجة بس حلو سلزي حبر سبون نقحاتو أب حكم كلام حمام عصب أزديو بري خص زلوا بقلت حكمنا 5 كبابي 5 سري يقبرالو كيلا حفشاو حكمنا هصانات دكتور حبت ميكائيل مولجيتا بوغنو طعنا هصاناتنا اديتاتن موحاس مسجن سرحاتي سلاسل كم زلو بمتقاس ابت كفلي تاعتاتي زلو مصنحن محكمنا صلاتات ابسرحومن من كايموتن عبي استواصو يقبر كم زلو ابريهم ابزين كلتا ماشينات አለዋና خمو ناي فوتوثيرابي ماشينات አለዋና مالتي بز عقم نايزو هوسبيتال نازلاتات كنالي نسرح لنا مالتي بزي زين ماشينات زينس بيرياتريك ايسيس ولا حنت ترجم يقولون مالتي كيلا لابراتورياتو ساميل ولد مريم دما ابتي هوسبيتال تاعتاتي زلو مسارحيتات ممرمري وشطاو حمامات دم عباي سعلن حمامات لبن كمون نازلاتات زليلو كم زتقالل بمتقاس حزبي كابزي تدليه حالكي كم زدحنه أرديوم درجة أمناي لابراتور زلو تجمعسي زتفتحيو إنا ملو سخن الزارب نخيلنا نتسب نسمر عنجلن زلا أخذ نبرسام فل ويسمر خلل زود نبرسام كاب زحات سره أبزي تكمله مالتي
ኣብ ዞባ ዓንሰባ ኣገልግሎት ተንቀሳቐስ ቴሌፎን ንምስፋሕ ብዝካየድ ዘሎ ፃዕሪ ልዕሊ 10 ዓድታት ምምሕዳር ከባቢ በጉ ተጠቀምቲ ኮይነን ወኪል ኤሪና ኣብ ንስ ዞባ ሓጋዝ ሰመረ እዮብ ንዘዳለዎ ዜናዊ ፀብፃብ ዳናይት ገብረ ሂወት ከተቕርበ ኣብ ዞባ ዓንሰባ ብሰንኪ ጂኦግራፊያዊ ኣቀማምጣ ኣገልግሎት ተንቀሳቐሲ ቴሌፎን ከይበፅሖ ዝፀንሐ ከባቢታት ንምርኻብ ክካየድ ብዝፀንሐ ፃዕሪ ኣብ ንስ ዞባ ሓጋዝ ነበርቲ ልዕሊ 10 ዓድታት ምምሕዳራት ከባቢ በጉ እንጭናቕን ግላስን ተጠቀምቲ ክኾኑ በቂዖም ብመሰረት ሓበሬታ ወኪል ኤሪና ኣብ ምምሕዳር ከባቢ በጉ ዓድታት ቦሳ ብሃይማኖት ገዓብ መሓረ ኣሽላ ጉበና ባዜን ኣምዑት ዓድሕመድ ኢንኪሜትሪ ፍርድጊ ኣሸራን ከባቢታት ጥንቁላ ሓስን ከምኡውን ገለ ክፋላት ምምሕዳራት ከባቢ እንጭናቕን ግላስን ካብ ዝሓለፈ ወርሒ ጥቅምቲ ተጠቀምቲ ኮይነን ኣለዋ ነበርታ ኣብ ዝሃብዎ ርእቶ ዝነብሩሉ ከባቢታት ኣዝዩ ዓሚቑን ብጎቦታት ዝተኸበን ምዃኑ ናይ መስመር ፀገማት ከም ዝነበሮ ስለዚ ድማ ጉዳያቶም ንምስላጥ ናብ ከረንን ሓጋዝን ክኸዱ ስለ ዝግደዱ ማሕበራውን ቁጠባውን ፀቕጢ ክፈጥረሎም ምፅንሑ ብምጥቃስ ኣብዚ እዋን እዚ ግና ኣብ ገዝኦም ኮይኖም ጉዳያቶም ብቐሊሉ ሳልጡ ከም ዝበቁዑን ፀገማቶም ከም እተቐንጠጠን ገሊፆም ካብ ከረንሲ መንገዲ 5 ኪሎ ሜትር ያ በጉ ብዙሕ ተጨኒቕና ነና ሕጂ ግን ወርሒ ገና ገና ለና ብዙሕ ረህዋ ረኺብና ኣብ ዝኾነ ቦታታት ኣብ ዝኾነ ሰዓት በዚያ ቴሌፎን ንራኸብ ዝኾነ ሽግርና ቃሊና ንረክብ ኣለና ኩሎም ዓድታት ካብ ቦሳ ጀሚርካ ዓዲ በሃይማኖት መሓረ ገዓብ ቦሳ ኣሽዓላ ጉበነ ባዜን ኢንኪሜትሪ ዓምዑድ ፍርድጊ ኣሽዲራ እዚኦም ኩለን ተጠቀምቲ ናይ ቴሌፎን ረኺብና ኣለና ማለት እዩ ምምሕዳር ከባቢ በጉ ሓንቲ ካብ 15 ምምሕዳራት ከባቢ ንዞባ ሓጋዝ ኮይና ካብ ከተማ ሓጋዝ 19 ኪሎ ሜትር ንሸነኽ ምብራቕ ካብ ከተማ ከረን ድማ 6 ኪሎ ሜትር ንሸነኽ ምዕራብ ርሒቓ ትርከብ ኣብ ዓዲ በርበረ ንኡስ ዞባ ዒላ በርዕድ ትሕተ ባይታዊ ማይ ብምህብታም ኣብ ልምዓት ጀራዲን ዝነጥፉ ዘለዉ ሓረስቶት ረብሓታቶም ካብ ግዜ ናብ ግዜ ንዓበይ ይመፅእ ከም ዘሎ ገሊፆም ንሳቶም ነሪና ኣብ ዝሃቦ ሓበሬታ ኣብ 2019 ኣብ ከባቢኦም ንእሽቶ ዲጋ ድሕሪ ምስራሓ ኣብ ትሕቲኣ ካብ ዝለምዕ ዘሎ ፍረታትን ኣሕምልትን ርቡሕ እቶት ክረኽቡ ብምጅማሮም ናብ ዝሓሸ ደረጃ ተሰጋጊሮም ምህላዎም ኣብሪሆም እታ ዲጋ ቅድሚ ምስራሓ ብሰንኪ ዋሕዲ ማይ ንውሱናት ኣዋርሕ ጥራይ የልምዑ ከም ዝነበሩ ዝሓበሩቶም ኣልማዕቲ ኣብዚ እዋን እዚ ዒላታቶም መሊኡ ሙሉእ ዓመት ብዘይስክፍታ ከስትዩ ብኡ መጠን ድማ ናብርኦም ከመሓይሹ ክኢሎም ምህላዎም ይገልጹ ሓላፊ ሕርሻ ኣብ ንኡስ ዞባ ዒላ በርዕድ ኣቶ ነፀር ኣብ መብራህቱ ሳላታ ኣብ ኣቢጣቕ ዝተሰርሐት ንእሽቶ ዲጋ ብሰንኪ ዋሕዲ ማይ ሓደጋ ምጥፋእ አንጸላሊዎ ዝጸንሐ ልዕሊ 25 ሄክታር ጀራዲን ህይወት መሊሱ መናብሩ ሓረስቶት ንምቕያር በቂዑ ከም ዘሎ ሓቢሮም ብወገን ሚኒስትር ሕርሻ ቀጻሊ ሞያዊ ምኽርን ምክታልን ከም ዝግበረሎም ብምጥቃስ ድማ ውሕሉል ኣጠቓቕማ ማይ ከዘውትሩን ማይ ኩዖታት ክፍውሱን ተላብዮም ኣብ ንኡስ ዞባ ዒላ በርዕድ ልዕሊ 500 ኣልማዕቲ ጀራዲን ከም ዘለዉ ካብ ቤት ጽሕፈት ሕርሻት ንኡስ ዞባ ዝተረኸበ ሓበሬታ የነጽር ኣብ ዞባ ደቡብ ኣቕሕ ባሕሪ 86 ሚእታዊት ህዝቢ ንኡስ ዞባ ደቡብ ደንካልያ ተጠቃሚ ፅሬቱ ዝተሓለወ ማይ ከም ዝኾነ ተሓቢሮም ኣብ ማሕዳር ንኡስ ዞባ ኣቶ ብርሃነ መዝገበ ንኤሪና ኣብ ዝሃቦ ሓበሬታ ኩሉ ዜጋ ኣብ ቀረብኡ ተጠቃሚ መሰረታዊ ኣገልግሎታት ክኸውን ብዝተገብረ ሓያል ፃዕሪ ዓድታት ተጠቀምቲ ቀረብ ፅሩይ ዝስተ ማይ ኣገልግሎት ጥዕና ትምህርትን ካልእን ኮይነን ምህላውን ገሊጹ ቆልዑ ኣብ ግቡዕ ዕድሚኦም ትምህርቲ ክጅምሩ ወለዲ ድማ ብመደብ ትምህርትን ዓበይቲ መሃይምነት ከጥፉ ከም ዝኽኣሉ ዝሓበረ ኣቶ ብርሃነ ኣብ 6 ምምሕዳራት ከባቢ ዘለዋ ትካላት ጥዕና ኣብ ምውሓዝ ጥዕና ህዝቢ ዓብዪ ኣበርክቶ ይገብራ ከም ዘለዋ ኣረዲዮም ንዝፀንሐ ኣገልግሎታት ንምስፋሕን ምዕባልን ከምኡውን ሓደስቲ ምውዳድ ሓደ ካብቲ ብዝለዓለ ኣድህቦ ተዋሂቡ ዝስራሓሉ ዘሎ ምዃኑ ብምብራህ ኣብዚ ዓመት ኣብ ኣለላ በይሉልን ዋደን ሓደስቲ ትካላት ትምህርቲ ከም እትሃንፃ ቀረባት ማይን ጥዕናን ናይ ምስፋሕ ስራሕ እውን ኣብ መስርሕ ከም ዘሎ ገሊፆም ኣቶ ብርሃነ ኣብ መወዳእታ ህዝቢ ንዝተዋደደሉ ትካላት ማሕበራዊ ኣገልግሎታት ኣብ ምክንኻንን ምዕባልን ኣበርክቱ ክዕዝዝ ኣዘኻኺሩ ክትከታተሉ ዝፀናሕኩም ዜና ውሽጢ ሃገር ኔሩ ክቡራት ተዓዘብትና ድሕሪ ዝሓፀረ ምስ ሃገሪት ዝቐርብ ኣህጉራዊ ዜና እዩ ሰናፅዑ
ኣብ ሰሜናዊ ሞዛምቢክ ዝንቀሳቐሱ ምስ ዳዕሽ ምትእስሳር ከም ዘለዎም ዝተገልጹ ሽበራውያን ብዘካየድዎ መጥቃዕቲ ልዕሊ 50 ሰላማውያን ሰባት ከም እተቐትሉ ንሰብ ስልጣን ሃገር ብምጥቃስ ማዕከናት ዜና ኣቃሊሐን። ሰበ ስልጣን ሞዛምቢክ ብ9 ሕዳር ኣብ ዝሃብዎ መግለጺ እቶም ዕጡቓት ኣብ ዞባ ካቦ ዴልጋዶ ኣብ ልዕሊ ዝርከባ ሓያሎ ዓድታት መጥቃዕቲ ብምኽፋት መብዛሕትኦም ቆልዓ ሰበይቲ ምዃኖም ዝተገልጹ ከም ዝሰየፉ ሓቢሮም። ብተወሳኺ እቶም ሽበራውያን ኣባይትን ትካላት ማሕበራዊ ኣገልግሎትን ከም ዘቃጸሉ ዝጠቐስቶም ሰበ ስልጣን ነበርቲ 10ታት ዓድታት ብዘይ መጽለሊ ከም ዝተረፉ ገሊጾም። ሓይልታት ጸጥታ ሞዛምቢክ ነቶም ሽበራውያን ንምህዳን ኣብቲ ከባቢ ወተሃደራዊ ስርሒት የካይዱ ከም ዘለው መንግስቲ ሞዛምቢክ ኣፍሊጡሎም። ኣብ ሞዛምቢክ ዝንቀሳቐሱ ሽበራውያን ካብ 2017 ብዘካይድዎ ዘለው ተደጋጋሚ መጥቃዕትታት ልዕሊ 2000 ሰባት ክቕተሉ እንከለው ልዕሊ 700,000 ድማ ኣደዳ ምዝባልን ስደትን ብምዃኖም ተጸበይቲ ህጹጽ ረድኤት ኮይኖም ምህላዎም ጸብጻባት ሕቡራት ሃገራት ይጠቕሱ። መንግስቲ ኣሜሪካ ብጉዳይቲ መንግስቲ ቻይና ኣብ ርእሰ ምሕዳር ሆንግ ኮንግ ዘተኣታተዎ ሓድሽ ጸጥታዊ ሕግታትን ዝወሰዶ ጸጥታዊ ስጉምታትን ኣብ ልዕሊ 4 ሰበ ስልጣን ሃገር ሓድሽ እገዳ ወሲኖም። እቶም ዝተኣገዱ ሰበ ስልጣን ቻይና ናብ ኣሜሪካ ከይኣትውን ኣብ ኣሜሪካ ዝርከብ ዋኒኖም ከይንቀሳቐሱን ተኸልኪሎም ከም ዘለው እዩ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ሎም 10 ሕዳር ሓቢሮም። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ እዚ መንግስቲ ኣሜሪካ ዝተወስደ ስጉምቲ ንኣህጉራዊ ሕጋጋት ዝጥሕስን ቁልዕ ምትእትታው ኣብ ውሽጣዊ ጉዳያት ርእሰ ምሕዳር ሆንግ ኮንግ ቻይና ድማ ብሓፈሽኡ ምዃኑ ኣፍሊጡ። እቲ ኣፈኛ መግለጺኡ መንግስቲ ኣሜሪካ ወሲንዎ ንዘሎ እገዳታት ብምልዓል ካልእ ስጉምቲ ካብ ምውሳድ ክሕየብ ጸዊዑ። ኣቐዲሙ መንግስቲ ኣሜሪካ ኣብ ልዕሊ ኣመሓዳሪት ሆንግ ኮንግ እትርከቦም ሓያሎ ላዕለዎት ሰበ ስልጣን ቻይና ተመሳሳሊ እገዳታት ምጽንዑ ዝጠቕሱ ጸብጻባት ግዳማውያን ፊናንሳውያን ትካላት ምስ ሰበ ስልጣንታ ርእሰ ምሕዳር ዘለዎም ንግዳውን ፊናንሳውን ዝምድናታት ከቋርጹ ኣብ ዝሓለፈ ወርሒ ኣጠንቂቑ ምንባሩ ይሕብሩ። ኣብ ተመሳሳሊ ምዕባለታት መንግስቲ ኣሜሪካ ብ9 ሕዳር ኣብ ልዕሊ ተወሰኽቲ ሰበ ስልጣን ሶርያ መንግስታውያንን ብሕታውያንን ትካላት ከምኡውን ውልቀ ሰባት ሓድሽ እገዳ ወሲኑ። እቲ ንሚኒስትሪ ነዳድን ማዕድናዊ ጸጋታትን ሶርያ ዘጠቓለለ እገዳታት መንግስቲ ባሻር አልአሳድ ናብቲ ብመንጎኝነት ሕቡራት ሃገራት ተበጋጊሱ ዝነበረን ነዊሕ ከይሰጎመ ዘቋረፀን ዘተሰላም ክምለስ ጸቕጥን ምፍጣር ዝዓለመ ምዃኑ መንግስቲ ኣሜሪካ ኣፍሊጡ። ቤት ጽሕፈት ግምጃ ኣሜሪካ ብዘውፅኦ መግለጺ እቲ ሓድሽ እገዳታት ንኣዘዝቲ ሰራዊት ኣባላት ባይቶን ትካላት መንግስትን ሶርያ ከምኡውን ኢንዱስትሪ ነዳዲ እታ ሃገር ዳግማይ ንምብርባር ጻዕርታት ንዘካይዱ ዘለው ሶርያውያንን ሊባኖሳውያንን ውልቀ ሰባት ዘነጻጸረ ከም ዝኾነ ኣፍሊጡ። 10 ዓመቱ ተጸጋጊዑ ዘሎ ግጭት ሶርያ ብዝካየድ ዘሎ ግዳማዊ ምትእታው መሊሱ ከም ተጋደደ ዝሕብሩ ጸብጻባት በይናዊ እግዳታትን ስጉምታትን ሓያላን ሃገራት እቲ ግጭት ሰላማዊ ፖለቲካዊ ማዕልቦ ከይረክብ ዓንቃጽ ኮይኑ ከም ዘሎ የረድኡ። ብመንጎኝነት ሕቡራት ሃገራት ኣብ መንጎ ወከልቲ መንግስትን ተቃዋምቲ ሓይልታትን ተኸታታሊ ዝርርባት እኳ እንተተኻየደ ዛጊድ ዘምጽኦ ፋይዳ ከም ዘየለዩ ዝግለጽ። ሩስያን ኢራንን ንመንግስቲ ሶርያ ብምድጋፍ ኣሜሪካን ቱርክን ድማ ንተቃዋምቲ ሓይልታት ብምድጋፍ ሰራዊተን ኣብቲ ሃገር ኣዋፊረን ከም ዝርከባ ይፍለጥ። ኣርሜንያን ኣዘርባይጃንን ኣብ መንጎአን ተፈጢሩ ዘሎ ወተሃደራዊ ወጥሪ ንምህዳእ ብመንጎኝነት ሩስያ ሓድሽ ስምምዕ ሰላም ከም ዝኸተማ ተገሊጹ። እዚ ካብ ሎሚ 10 ሕዳር ተግባራዊ ከም ዝኸውን ዝተሓበረ ስምምዕ መንግስቲ ሩስያ ምስ መራሕቲ ኣርሜንያን ኣዘርባይጃንን ከካይዶ ድሕሪ ዝጸንሐ ጽዑቕ ዘተ ከም እተበጽሐ እዩ ዝሕበር ዘሎ። ብመሰረት ተኸቲሙ ዘሎ ስምምዕ ኣዘርባይጃን ኣብቲ ተቋፂራቶ ዘላ ከባቢታት ክትጸንሕ፣ ኣርሜንያ ድማ ካብቲ ሒዛቶ ዘላ ከባቢታት ክትስሕብ እያ። ብዘይ ካዚት ስምምዕ ክልቲአን ሃገራት ምልዋጥ ኡስራት ከካይዳ ቁጠባውን ንግዳውን ንጥፈታት ድማ ክጅምራ ዘኽእል ከም ዝኾነ ተፈሊጡሎም። ከም ኣካል ናይቲ ስምምዕ ልዕሊ 2000 ኣባላት ዘለዎ ዓቃብ ሰላም ሰራዊት ሩስያ ሎም 10 ሕዳር ናብቲ ኣከራኻሪ ዞባ ተዋፊሩሎም። ይኹን እምበር በቲ ስምምዕ ዘይተሓገሱ ኣርሜንያውያን ሰፊሕ ሰላማዊ ሰልፊ የካይዱ ከም ዘለው ይግለጽ ኣሎ። ኣብ መንጎ ሰራዊት ኣርሜንያን ኣዘርባይጃንን ዝተወልዐ ግጭት ንምህዳእ ኣቐዲሙ ዝተበጽሐ ስምምዓት ምቁራጽ ተኽሲ ብተደጋጋሚ ክጥሓስ ምጽንሑ ጸብጻባት የረድኡ። በቲ ካብ 27 መስከረም ጀሚሩ ክካየድ ጸንሐ ምልዋጥ ከቢድ ብረትን ሚሳይላትን ካብ ክልቲኦም ወገናት ልዕሊ 5000 ሰባት ከም እተቐትሉ እዩ ዝግለጽ።
ኤሮጳ ሕብረት ብጉዳይ ድጎማ ኩባንያ መፍረ ነፈርቲ ቦይንግ ኣብ ልዕሊ እታው ንብረት ኣሜሪካ ናይ 4 ቢልዮን ዶላር ታሪፍ ወሲኑ እቲ ስጉምቲ መልሰ ግብሪ ናይቲ ኣሜሪካ ቀዲማ ኣብ ልዕሊ ፍርያት ሕብረት ዝወሰነቶ ታሪፍ ምዃኑ ተገሊጹ ኣሜሪካ ብጉዳይ ድጎማ ኩባንያ መፍረ ነፈርቲ ኤርባስ ኣብ ልዕሊ 7 ቢልዮን ዶላር ዝዋግኡ እታው ንብረት ኤሮጳ ሕብረት ታሪፍ ከም ዝወሰነ ዝፍለጥ ኮይኑ እቲ ሕብረት ተመጣጣኒ ዝበሎ መልሰ ግብሪ ክወስድ ምዃኑ ከጠንቅቕ ጸኒሑ እዩ እዚ ሕድሕዳዊ ስጉምታት ኣብ መንጎ ክልቲኦም ወገናት ንዘሎ ንግዳዊ ዘይምቅዳው መሊሱ ከጋዶ ከም ዝኽእል ክኢላታት ተዓውዲ ይእምቱ ኣሜሪካን ኤሮጳዊ ሕብረትን ብጉዳይ ድጎማ መፍረ ነፈርቲ ቦይንግን ኤርባስን ንዓመታት ዝጸንሐ ዘይምቅዳው ከም ዘለዎም ጸብጸባት የረዱ بريطانيا أوروبا حبرتن نقداو سمع نمختام زخل حدش ركب بتشعت حدار أب كتما لندن جميرام إذا حدش ركب كابتيا قدي مستخيرة تمساسلتي ركبات زحاشة وتسيت كركبو تخلو خمزلو تزايتي خلتي موجنات أمي تمالو أقدي ما بستخيرة ركبات أب مونغو خلتي موجنات زلو في الليك تسبب بزي مخالو بريطانيا بزي نقداو سمع كابت حبرت كتوت كم تخيليو كأمة سانيحهم قدام مينستر بريطانيا بوريس جونسون هاجرو بزي نقداو سمع كابت حبرت كتدالو خمزلوا محبارون يذكر يخون امبر اوروبا حبرت سمعات نمختام دبلوماسيا وصعرتات كقصل مخانو بمتقاس نمغلصي قدام مينستر جونسون كنصغو صنيحيم نقداو سمع مزي كتم بريطانيا نقل خابتيا قديمو استبصح سمعات كتسرزو خمتخيل كم زتنققت زفلت كوينو اوروبا حبرت جن اب لعليا حقاو سقمتي كوسد كم زخيليو قاليصوم بزد ما فلياتهم مليسو كي يقفح تسقيو مسنحو يفلاتهم بريطانيا كاب أوروبا وحبرت نموصا زتوسنه ناي مساغر غزي زمت 30 حدن تحساس كبقعيم نلوم سولس 10 11 مش استرالو زينا مستنادو بزازي مولا بروح مشات